لنا هراك نسا خبط ولد 10 عامات غيرالا ግን ከኣ ሎሚ መበል 5 ዓመት ልደታት ተኽብራላ ከመይ ኢሉ ክኸውን ክኢሉ እሳ خبط ولد 10 ዓመት ያገራ ዘላ 10 ዓመት ገራላ ግን ከኣ ሎሚ መበል 50 ዓመታት ተኽብራላ ከመይ ኢሉ ክኸውን ክኢሉ خبط ولد 10 ዓመት ገራ መበል 50 ዓመታ ከኣ ተኽብራላ ዓመት ልደታስ መበል 50 ዓመት ልደታስ ተኽብራላ ከመይ ኢሉ ክኸውን ክኢሉ እንታይ ስለ ዝኾነ ህዝብ እዚኣ መልስዋ ኢኹም ማጅኹም አጆክ መልሷ ታይም ከለምኩም ከማን لا አጆም نمبر 50 عام ታይም ስጋፈጃ አይወጣ 10 ዓመት ገራ هو شو 50 ዓመት ها ካብ 15 ናብ 20 ዓመት 5 ዓመት ደኹም ወይ ተረዳ